ድምፅኹም ክቡራት ሰማዕትና፣ ሎሚ ሶኒ ባሕቲ መጋቢት 2021 ወይ ከዓ 22 ለካቲት 2013 ዓመተ ምህረት እዩ። መደባትና ብዜና ጀሚርና። ድሕሪ ዜና ኣብዚ መወዳእታ ሰሙን ሚኒስትሪ ጉዳያት ወፃኢ ኣሜሪካ ብዛዕባ ኣብ ኢትዮጵያ ክልል ትግራይ ዘሎ ኩነታት ኣመልኪቶም ዝሃብዎ መግለፅን ምላሽ መንግስቲ ኢትዮጵያን ዝጠመረ ፀብፃብ ክህልወና እዩ። ሰሙናዊ ስፖርታዊ ፀብፃብ እውን ኣለና። ስሩዕ መደብና ከዓ መደብ ሕርሻ እዩ። ንኩሉ ምሳና ኣምሲኹም ምድላዋትና ክትከታተሉ ዝዕድመኩም እኒ ኣፈወርቂ እየ። ዜና ክነቐድም ኢና ካብ ተወልደ ወልደ ገብርኤል። ሰላም፣ ከመይ ቀኒኹም? ዕለታዊ ዜና እንሆ። ንውሽጣዊ ሪፖርት ዩናይትድ ስቴትስ መሰረት ገይሩ ኒውዮርክ ታይምስ ኣብ ዘውፅኦ ጸብጻብ፣ ኢትዮጵያ ኣብ ሰሜናዊ ክፋል እታ ሃገር ብኣብዝሓ ዕጡቓት ኣምሓራ ተቆጻጺሮምዎ ዝርከብ ክልል ትግራይ ስልታዊ ወፍሪ ምጽናት ዓሌት ተካይዳ ኣላ ኢሉ። ብሚኒስተር ጉዳያት ወጻኢ ዩናይትድ ስቴትስ ኣንቶኒ ብሊንከን ብቐዳም ኣብ ዝወፀ መግለጺ ድማ፣ ኣብ ክልል ትግራይ ብግፍዒ ይፍጸም ኣሎ ዝበሎ ጭፍጨፋን ብሓፈሻ ኣብታ ክልል ዘጋጠመ ዕንወትን ከም ዘሻቕሎ ገሊጹ ኣሎ። ንጸብጻብ ቪኦኤ ሳራ ፍስሃየ ከተቕርቦ እያ። ኒውዮርክ ታይምስ ከም ዝበሎ፣ እቲ ኣብ መፍለምታ ወርሒ ለካቲት ዝተጻሕፈ ሪፖርት ከም ዘርእዮ፣ ኣዝዩ ብዝኸፍአ ኩነታት ተሰሪቖም ባዶ ዝተረፉ ገዛውትን ናብ በረኻነት ዝተቐየሩ መንደራትን ብዓሰርተታት ሸሓት ዝቑጸሩ ነበርቲ ናበይ ከም ዝኣተዉ ዘይፍለጥሉ ኩነታት ከም ዝነበረ ይሕብር። ከም ጸብጻብ ታይምስ፣ እቲ ሪፖርት ዘተኣኻኸቦ ሓበሬታ ብሓገዝ ቀዳማይ ሚኒስትር ኢትዮጵያ ኣብይ ኣሕመድ፣ ሰበ ስልጣናት ኢትዮጵያን ተዋጋእቲ ምልሻ ክልል ኣምሓራን ናብ ክልል ትግራይ ኮነ ኢሎም ብምሉእ ዓቕሞም ናብ ምዕራባዊ ትግራይ ክኣትዉ ብምግባር፣ ኣብቲ ከባቢ ዝነበረ ዝተፈላለየ ማሕበረሰብ ብዝተወደበ ሓይሊ ብምፍርራሕን ብምግዳድን ሓደ ዓይነት ዓሌት ጥራሕ ክኸውን ገይሮም እዮም። በዚ ምኽንያት ገለገለ ሰባት ገዝኦም ገዲፎም ናብ በረኻ ወፂኦም፣ ገሊኦም ድማ ብዘይሕጋዊ መገዲ ናብ ሱዳን ሰጊሮም። እዚ ክገብሩ ዘይከኣሉ ግና ኣኪቦሞም ድሕሪ ምጽናሕ ብኣስገዳድ ናብ ካልኦት ከባብታት ትግራይ ክመዛበሉ ገይሮም እዮም ይብል እቲ ጋዜጣ። ሚኒስትር ጉዳያት ወጻኢ ዩናይትድ ስቴትስ ኣንቶኒዮ ብሊንከን ብቐዳም ኣብ ዝሃብዎ መግለጺ፣ ኣብ ትግራይ ይፍጸም ዘሎ ግፍዓዊ ጭፍጫፍን ብሓፈሻ ኣብታ ክልል ዘጋጠመ ዕንወትን ከም ዘሻቐሎም ገሊጾም። ነዞም ኩሎም ተፈጺሞም ዝበሃሉ ዘለዉ ጥሕሰት ሰብኣዊ መሰላት፣ ምንግልታዓትን ጭካነ ዝተመልኦም ግፍዕታትን ብዘጻሪ ዘይሻራዊ ዓለም ለኸ መርማሪ ክጻርን ነዚ ዝፈጸሙ ሰባት ድማ ብሕጊ ተሓተቲ ክኾኑ ይግባእ ክትብል ብተደጋጋሚ ንመንግስቲ ኢትዮጵያ ምዝርራባ ገሊጾም። ብተመሳሳሊ ተወካሊ ሪፐብሊካን ፓርቲን ኣብ ወከልቲ ህዝቢ ዩናይትድ ስቴትስ ኣባል ኮሚቴ ጉዳያት ወጻኢ ዝኾኑ ሚካኤል ማኩል ብወገኖም፣ ነቲ ብቐዳም ዝወፀ መግለጺ ስዒቦም፣ ምምሕዳር ባይደን ነቲ ኣብ ትግራይ ዝተፈጸመ ጭካነ ዝተመልኦ ግፍዒ ዝፈጸሙ ኣካላት ናብ ሕጊ ንኽቐርቡ ወሳኒ ዝኾነ ስጉምቲ ክወስድ ይግባእ ኢሎም። ንሶም ወሲኾም፣ ኣብቲ ኣብ ዝቕጽል ወርሒ ዩናይትድ ስቴትስ እትርከቦ ኣደ መንበርነት ቤት ምኽሪ ውድብ ሕቡራት ሃገራት እዚ ቀዳምነት ሂባ እትርእዮ ጉዳይ ክኸውን ይግባእ ኢሎም። ኣብ ትግራይ ይካየድ ዘሎ ኲናት ህይወት ብኣሽሓት ዝቑጸሩ ሰባት በሊዑ እዩ። ብኣማኢት ኣሽሓት ዝቑጸሩ ድማ ገዝኦም ሓዲጎም ክስደዱን ክመዛበሉን ምኽንያት ኮይኑ እዩ። ልዕሊ 5 ሚልዮን ህዝቢ ዝነብረላ እዛ ክልል ህዝባ ብዋሕዲ መግቢ፣ ማይን መድሓኒትን ይሳቐ ኣሎ። የቐንየልና ሳራ። ብኻልእ ወገን፣ ሚኒስትሪ ጉዳያት ወጻኢ ኢትዮጵያ ኣብ ዘውፅኦ መግለጺ፣ ናይ ዩናይትድ ስቴትስ ሚኒስተር ጉዳያት ወጻኢ ኣንቶኒ ብሊንከን ንኹነታት ክልል ትግራይ ዘውፅእዎ መግለጺ ንሉዓላውነት ኢትዮጵያ ዝዳፋእ እዩ ኢሉ ኣሎ። ኢትዮጵያ ኣብ ውሽጢ ዶባታ ጸጥታኣ ከመይ ጌራ ተመሓድር ከኣ ንዓዓ ጥራሕ ዝምልከት ሉዓላዊ መሰላ እዩ ኢሉ ኣሎ እቲ መግለጺ። ብኻልእ ወገን፣ ብዛዕባ ተጻብኦ ጠጠው ምባል ብዝምልከት ንህወሓት ምስታፍ ዝከኣል እንተኾይኑ ዝተሓተተ ወሃቢ ቃል ሚኒስትሪ ወጻኢ ኢትዮጵያ ዲና ሙፍቲ፣ ኣብዚ ጉዳይ እዚ ዝኾነ ይኹን ምይይጥ ኣይህሉን፣ ልዝብን ስምምዕን ዝካየድ ምስ ሓደ ዘሎ ሓይሊ እዩ፣ ዘየለ ሓይሊ ደሊኻ ከተምጽኦ ኣይትኽእልን ኢሉ ኣሎ። እዚ ምላሽ ኢትዮጵያ ዝስማዕ ዘሎ፣ ሚኒስትር ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ትግራይ ተፈጺሞም ዝተባህሉ ጭፍጨፋ ብምኹናን፣ ሕብረት ኣፍሪቃን ዓለም ለኸ መሻርክትን ኣብ ኢትዮጵያ ክልል ትግራይ ዝተኸሰተ ዓሚቕ ቅልውላው ክፍታሕ ብቕድሚ ትማሊ ቀዳም ድሕሪ ምጽውዑ እዩ። ድሕሪ ዜና ንክልቲኡ ዘጣመረ ጸብጻብ ክስዕብ እዩ። ካብ ክልል ትግራይ ከይወጻና፣ ንትካል ዜና ኣጃንስ ፍራንስ ፕረስ ብስራሓት ትርጉም ዘገልግል ፍጹም ብርሃነ ዓርቢ ለይቲ፣ ከምኡ እውን ንፋይናንሻል ታይምስ ዘተርጉም ኣሉላ ኣካሉ ቅድሚ ትማሊ ቀዳም ኣብ መቐለ ብወተሃደራት ኢትዮጵያ ተኣሲሮም ተባሂሉ። ከምኡ እውን ጋዜጠኛ ቢቢሲ ትግርኛ ግርማይ ገብሩን ንዝተፈላለያ ሚድያታት ትሰርሕ ጋዜጠኛ ታምራት የማንን ብሰበ ስልጣን እቲ ክልል ከም ዝተኣሰሩ እቶም ምንጭታት ወሲኾም ንVOA ሓቢሮም ኣለዉ። ብዛዕባ ምእሳር እቶም ጋዜጠኛታትን መሳርሕቲ ሪፖርተራትን ካብ ዝምልከቶ ቢሮ ርክብ መንግስትን ህዝብን ክልል ትግራይ ንምርግጋጽ ዝተገብረ ጻዕሪ ኣይሰለጠን። ንግዝኣት ኢትዮጵያ ጥሒሱ ኣትዩ ዝበልዎ ሰራዊት ሱዳን መንግስቲ ፍታሕ ክረኽበሉ ኣብቲ ከባቢ ኣብ ዝርከብ ሕርሻ ወፍሪ ዝገብሩ ሰብ ሃብቲ ሓቲቶም። እኽሎም ኣብ ምእካብ ከለዉ እቲ ኩነታት ከም ዘጋጠመ እውን ይገልጹ። ብመንግስቲ ኢትዮጵያ ዝድገፍ ናይ ኣምሓራ ፍሉይ ሓይልን ምልሻን ንሰራዊት ሱዳን ካብቲ ዝሓዞ ቦታ ኣልቂቕዎ እዩ ዝብል ወረ ግን ሓቂ ከም ዘይኮነ ነበርቲ እቲ ከባቢ ንVOA ተዛሪቦም ኣለዉ። እዚ ወለዶ እዚ ካብ ጽልኢ ክርሕቕ ዝጽውዕ ወፍሪ ኣብ ከተማ ኣዋሳ ተጀሚሩ ኣሎ። ነቲ ንኢትዮጵያ ከቢድ ዋጋ የኽፍላ ኣሎ ዝተባህለ ጽልኢ ንምውጋእ ወፍሪ ከም ዝተጀመረ ነቲ ወፍሪ ዘተሓባብር ኣብ ዩኒቨርሲቲ ሃዋሳ ሓላፊ ቤት ጽሕፈት ኣቶ ኣየለ ኣዳቶ ንVOA ገሊጹ። ንሱ ጽልኢ ነወግድ ይቕረ ንበሃል ዝብል መጽሓፍ እውን ኣሕቲሙ ኣሎ። ከም ሓበሬታ ወኪልና ዮናታን ዘብዴዎስ። እዚ ድምፂ ኣሜሪካ እዩ። ኣብ ማእከላይ ሪፓብሊክ ኣፍሪቃ ኣሽሓት ሰባት ካብ ኲናት ሃዲሞም ኣብቲ ሃገር ተፈናቒሎም ከም ዝርከቡ ይግለጽ ኣሎ። ዝሓለፈ ወርሒ ጥሪ ዕጡቓት ንሓንቲ ባንጋሶ ትበሃል ዓዲ ብከቢድ ኣጽዋር ከይተረፈ ከም ዘጥቅዕዋን ልዕሊ 10 ሰባት ከም ዝሞቱን ነበርቲ ይገልጹ። ጥምረት ሓርበኛታት ንለውጢ ዝተባህሉ ዕጡቓት ካብ መንፍቕ ታሕሳስ ጀሚሮም ምጥቃዕ ካብ ዝጅምሩ ኣስታት 240,000 ሰባት ኣብታ ሃገር ተፈናቒሎም ኣለዉ፣ ከም ጸብጻብ ሪፖርተራት VOA። ኣማኢት ኣሽሓት ድማ ብዘይ መሰረታዊ ሓለዋ ጥዕናን እኹል መግብን ከም ዘለዉ እውን ይግለጽ ኣሎ። ኣብ ዙርያ ዓለም ተቐባልነት ክታበት ኮቪድ-19 እናዓበየ ከም ዝኸደ ሓደ ኣህጉራዊ መጽናዕቲ ኣፍሊጡ። እዚ ድማ ካብቲ ኣብ 2020 ዝነበረ ዝሓሸ ምዃኑ ተጠቒሱ ኣሎ። ኣብዚ ድማ ስዊድንን ብሪጣንያን ተጠቀስቲ ኮይነን ኣለዋ። እቲ መጽናዕቲ ኣብ ሽዱሽተ ሃገራት ማለት ኣብ ብሪጣንያ፣ ፈረንሳ፣ ጀርመን፣ ጃፓን፣ ስዊድንን ዩናይትድ ስቴትስን ዝተኻየደ ክኸውን ከሎ፣ 89 ሚእታዊ ብሪጣናውያን ነቲ ክታበት ክቕበልዎ ከለዉ፣ ኣብ ስዊድን ድማ 76 ሚእታዊ ደጊፎም ኣለዉ። ኣብ ደቂ ኣንስትዮ እቲ ድጋፍ ክታበት ውሕድ ዝበለ ምዃኑ እውን ተራእዩ ኣሎ። ብኻልእ ዜና፣ ማእከል ምቁጽጻርን ምክልኻልን ሕማማት ዩናይትድ ስቴትስ ክታበት ጆንሰን ኤንድ ጆንሰን ትማሊ ሰንበት ኣጽዲቕዎ ኣሎ። ንልዕሊ 18 ዕድመ እውን ክወሃብ። ኣቐድም ኣቢሉ እውን ምምሕዳር መግብን መድሃኒትን ዩናይትድ ስቴትስ ንምጥቃም ሓደ ዓቐን ክታበት እቲ ካምፓኒ ኣጽዲቑ እዩ። ኣስታት 4 ሚልዮን ዓቐን ክታበት ጆንሰን ኤንድ ጆንሰን ክሳብ ጽባሕ ሰሉስ ክከፋፈል እውን ኣፍቂዱ ኣሎ። እዚ ድሕሪ ፋይዘርን ሞደርናን ኣብ ውሽጢ ዩናይትድ ስቴትስ ክወሃብ ፍቓድ ዝረኸበ ፋብሪካ ኮይኑ ኣሎ። ክታበት ጆንሰን ኤንድ ጆንሰን ኣንጻር እቲ ሕማም ዝበርትዖም 85 ሚእታዊ ኣድማዒ ከም ዝኸውን ሰበ ስልጣን ጥዕና ዩናይትድ ስቴትስ ይኣምኑ። ኣብ ኣፍሪቃ ድማ ጋናን ኣይቮሪ ኮስትን ክታበት ኮሮና ቫይረስ ክቕበላ ከም ዝጀመራ ሕጂ ዝመጽሓና ዜና የመልክት። ብኻልእ ተመሳሳሊ ዜና፣ ፊሊፒንስ ሎሚ ሶኒ ሃገራዊ ወፍሪ ክታበት ኮሮና ቫይረስ ኣበጊሳ ውዒላ። እቲ ወፍሪ ክታበት ዝጀመረ ኣብታ ሃገር ብዛዕባ ክታበት ኮሮና ቫይረስ ጥርጣረታት ኣብ ዘለወሉ እዋን እዩ። ነቲ ብቻይና ዝማዕበለ ኮሮና ቫክ ዝተባህለ ክታበት መጀመርያ ዝወሰደ ዳይሬክተር ሆስፒታል ማኒላ ዶክተር ገራርዶ ለጋስፒ ኮይኑ ኣሎ። እቲ ክታበት ዝጀመረ ፕሬዚደንት ፊሊፒንስ ሮድሪጎ ዱተርቴ ብቻይና ዝተለገሰ 600,000 ዓቐን ክታበት ሓንጎፋይ ኢሉ ድሕሪ ምቕባል እዩ። ፊሊፒንስ ንክታበት ኮቪድ ካብ ዝተቐበላ ሃገራት ደቡብ እስያ እታ ናይ መወዳእታ ሃገር ኮይና ኣላ። ምምሕዳር ዱተርቴ ን70 ሚልዮን ዜጋታቱ ክኸትብ እውን መደብ ሒዙ ኣሎ። ሽሕ እኳ ኣብ ህዝቢ ተቐባልነት እቲ ክታበት ምጥርጣራት ብሰፊሑ ይረኣይ እንተሃለወ። ዜና በዚ ፍጸም።